ኣይሰማዓኩም ሰምዑ ኣለኹም ተኽልዝጊ እዩ ኣይሰማዕኩዎን እዚ መቦቀልናሲ ሰማይቲና ካብ ኣይሁድና ዝበሃል ዘረባሲ ኣብ ክልተ እዩ ዝኸፍሎ ኣብዚ ሕብረተሰብና ሕጂ ከምዚ ዝበልኩም ሕጂ ክሪኦ ከለኹ ኣብቲ ዘረባኹም ሲ ንሕና መቦቀልናስ ሰማይቲና ቤት ያቆብ ኢና ቤት ያቆ ነገረ ብንያም ኢና ንሕና እዚ ሽዱሽተ ዮም ዓንተ ወይ ኣይተወስኩልካንቶ ሽዱሽተ እዮም ተወልዱ ደቂ እስራኤል ኢና ቀጥታሲ ደቂ ያቆብ ኢና በቃ እዚ ከዓ ብተሪር ዝቃወሙ ከዓ ካልኦት ኣለዉ ኣለዉ ፈሊጥ እየ ኢትዮጵያውያን እንታይ ብሎናም ዓፂሩ ንዕቁራኮ እዮም ኤርትራውያን ደቂ እስራኤል ናዮም ዝብሉና ኣንተ ወይ እንታይ ጠቂሰልካ ነይሩ እንተ ኣፅኒዕካያ ዳዊስ እንታይ ኢሉ ተነቢዩ መሳፍንቲ ካብ ግብፂ ኢትዮጵያ ክኣትዉ እዮም እዚያ ኮያ ጀሚረልካ እዚያ ሕጂ ንጉስ መለልዮ ተወሊዱ 24,000 ናብዛኣት እዮም ኣትዮም ከምዝኣተው ኣብዚኣ ከዘክረኩም ኣብ ግዜ ደርጊ እስራኤላውያን ዎ ደቂ ያቆብ ኢና ደቂ ያቆብ ኢና ካብ 12 ነገር እስራኤል 24,000 ምለሊክ ንጉስ ተሸይሙ ታቦቶ ፅየን ሕጆም ብባብ እልማ እንደብ ገይሮም ኣብ ኢትዮጵያ ኣትዮም እዞም 24,000 6 ነገድ ደቡብ ኢትዮጵያ ተዘርጊሖም 6 ነገድ ኣብ ሰሜን ኢትዮጵያ ኣብ ኤርትራ ኣትዮም እቶም ኣብ ኤርትራ ዝኣተዉ ነገደ ሮቤል ነገደ ለዊ ነገደ ስምዖን ነገደ ዮሴፍ ነገደ ብንያ እዚኣቶም እዩ ሻድሻይከ ሻድሻይ መን እዩ ሓሙሽተ ጥራይ ደ እስከ ሮቤል ይሁዳ ለዊ ዮሴፍ ብንያም ስምዖን ስምዖን እዚኣቶም 6ኦም ዝበለድዎም ኤርትራውያን ዝፈረየ ሕጂ ኣበየ ከምፃኩም ደልየ እቲ መሳፍንቲ ካብ ግብፂ መፅኦም ኢትዮጵያ ዳዊ ሓብ ክተብል እያ ናብ ኢትዮጵያ ከኣትዮም ዘሎ ተፈፂሙ ንጉስ ሜሮን ሕጂ ኣበይ ተቐሚጡ ገሽናሽም ኣብ ገሽናሽም ኮይኑ ሰለስተ ወሊዱ ካብ መን እዩ ንጉስ ሜሮን ካብ ነገደ ብንያም ካብ ነገደ ብንያም እዩ ሕጂ ንሱ መነመን ወልድ ኣሎ ማሎ ፋሎ ጫሎ ሰለስተ እዮም እዚኦም ወሊዱ ማሎ ናኣከሎ ግዛ ዝፈረ እዩ ጫሎ ኣብ ገሽናችም ኣሎ ፋሎ ካብ ገሽናችም ኣበይ ዓዲ ምስርት ዓመፂ ኣብ ዓመፂ ኮይኑ ሓደ ድንበዛናይ ይወልድ ድንበዛናይ ካብ ዓመፂ ኣበይ ይወርድ ምለዛናይ ምለዛናይ ኮይኑ 6 ወልድ እሳቶም ወረደ ምሕረት ተኸስተ ብርሃን ሽመርፅን ሽመርዝን ቢደል ዛኖይ እዚኦም 6ኦም ደቂ ፋሎ ወዲ ነይሮኖ ንጉስ እዮም እዚኣቶም ዝረዮም ዓድታት ከ ወረዶ ምሕረት ኣብ ሓንቲ ዓዲ ሓንስ ኣሎ ዓዲ ፀንበረ ተኸሰ ብርሃን ኣብ ዓድና ኣምን ደይቡ እንኩሩን ንኣምንን ወሊዱ ሳቶም ዝወለድዎም ለመጨሊ ብምሉእ ንስጋዕ ጉላ ተዘርጊሖም ኣለዉ ሽመርፅን ኣብ እንዳቦ ዓመፂ ተመሊፁ ንተኣውቀ ወሊዱ እተኣውቀን ተክለዛን ወሊዱ ተክለዛን ኣብዛ ብሽሙ ተፀዊዓ ዘላ ዓ ተክለዛን ኮይኑ 4 ወሊዱ ሳቶም ዝወለድዎም ስጋብ ዒላ በርዕት ስጋብ እምባደሮ ዓንሰባ ተዘርጊሖም ኣለዉ ሽመርዝን ኣብ ደቂ ዘሮ ዓንሰባ ኮይኑ ደቂ ዘሮ ዓንሰባ ደቂ ዘርኡ ድንበዛን ዓደኮሎም ፈር እዩ ቢደል ሽማ ንጉስ ታሕታይ ኮይኑ ሽማ ንጉስ ታሕታይ ሽማ ንጉስ ላዕላይ ዓተኽላይ እዚኣቶም ኣብ ባርካ ከ ኣለዎ ዛኖይ ኣብ ኳንደባ ኮይኑ ንሕዝባይ ንሓደንበስ ንሰሎሞን ንመኸተር ንሓየሎ እዚኦም ሓሙሽ እዮም ከኣወሉ ከምዚ ኢሉ እቲ ሕጂ ትውሉድ እዚ ከምዚ ኢሉ ተዘርግሐ እዩ ኣቶሽም ወዲ ሕዝባይ እዩ በቃ ብቐንዱ ኣቶሽም ወዲ ሕዝባይ እዩ ሕዝባይ ከዓ ንመን ወሊዱ ኣቶሽም ከንመን ወዲ እዩ 8 ወሊዱ ተስዋፅን ገብረ ክርስቶስ ብሩሕ መንቀሮስ ዛርጦናይ ኣብርሃም ያዕቆብ ሙሳ እዚኦም 8 እዮም እዚኦም 8 እዮም ደቀታችን እዛ ሓጂ ንኡ ዞባ በሪሕ ተባሂላ ዘላ ደቀተሽም እያ ስለዚ እቶም ኣውራ በዚሖም ዘለዉ ግን እቶም ክልተ እዮም ተስፋፅየኒ ገብረ ክርስቶስን እዮም ንሶምንመን ወሊዶም እወ እቶም ሕጂ ነዚ ሕጂ ሃገር መሊኦሞ ዘለዉ ሚና ዘርኣይ ብምሉኡ ደቂ ተስፋፅየን እዮም ተከላ ዓገባ ብምሉኡ ደቂ ተስፋፅየን እዮም ገብረ ክርስቶስ ዝፈረዮም ከዓ ፃዕዳ ክርስትያን ቁሸት ፃዕዳ እምባ ኣሰግዶ ጎዳይፍ ገጅረት ዳዕሮ ጳውሎስ ዓዲ ሓሙሽተ ዓዶም ነገር 9 ዓዲ ከዓ ናይ ገብረ ክርስቶስ ካልኦት ሓ ሓንቲ ዓዲ እዮም ሕጆም ኣብርሃም ኣብ ሓንቲ ዓዲ ክድባ ኣሎ ያዕቆብ ኣብ ሓንቲ ዓዲ ያዕቆብ ኣሎ ብሩሕ
من كراس زارطناي ابعد قنصلو زارطناي حد جيبلو موسى هاب حنت عد موسى له سلاذ انا زهاجر مليان ما ظلو قبر كريستوسن تسفا صينني ጸዓዘጋን ጸዓዘጋን በቃ ሰንከ በቀም የሚያጽያ ጸዓዘጋን ጸዓዘጋን ለክ ተስፋጽያ ኒና ህዋት ኒና ክንዴ አመታት ገብራ በዓል ጸዓዘጋ ክንዴ አመታት ቦሎ ደም ጻልካ ጸዓዘጋ ማለት ተከለን አገባ ነው የማብዚያት ነው 14 ወለዶ ነባይ ይጽፍሎ እስክን ታህት ወረዱና ካባኹም ጀሚርኩም እስክ ወለዶኹም ይጎርና ساعة تكلان عقبان نلعال قصة ده؟ نلعال قصة هل رأي ولا هابة تسيم تحت قصة دي ورد لكم هل رأي أتو شين تسواتين تسواتين وانا خمس تنائي هزقا حدقو هل رأي تسواتين كنت سلسة روز حنا لنا أتو شين تسواتين عقبا توتر ذا اللهم حنشين كفلي نبا يدمس أكون ذا اللهم تسوالاسي فوروي رلاسي سامري ولدتين غرام لاخ محاري ولداب جبر ميكال برهي انا واقوم مثل بل عسرت حموشة سعومكم انا عسرت حموشة بسحي عجيت انا نسعى زقان دينا لنا تكلن عقبان دينا عام سريتوا نخابو ايه او عسرت اربعة هين الله مالت يا هزا قفا انا قال لكم انا حجسي انا اربعة ميت عمدات يباك اخوون اربعة ميت عمد بزي والودو بزي والول اغنياتو كابسو جامي رمز بزي هزا قاني ابزي تعزا قاني روم مالت تكلن عقبان ابزي عزا قاتين باك تكلان عقبا نفس عزقاتي بغومي تكل عقبا زبها المالات ايه؟ بغومي تكل عقبا زبها تكل عقبا هل تحواتيهم تكلان عقبا نحواتيهم إذا عدس عزقاتي بهالات قن بمنتايا اندي هون تولد الله هو؟ نواه اتن تطاو يا رباتات ناخت فلتوه نواه اتو قدبن ما بتعد حوز اقول فوق يا طواح نواه ابن تكلان عقبا زقا زبها رسف اخصاقم تغمي تماني رو احوام كاس عاديتين حجي بوتاتنا تكلان عقبان تايل امان اب كل صعدا زغا يلوم ماي بحات يلوم صعاد زغا يلوم تبي كل عدتاتكم اي بتقدم دنا بري